وحوجي ودمنا سيد العرب منتنا زودنا زود غمرة زمتت في محلة فعل بحر البحر تخللنا واتر برهانة كوشنا في الشق قبل مرت وحيدة مدى زمنا زيو وديتهم بشيلو زيت ندى العرس زبن عمركونا حكينا حاضرة يخلع كوركي برهان يزقد ولا يولق بركي زانتان نطف مايات يزلتون الصوم نحنا معبد بحري بمعبد نترقو سود حرقت الرياح يا بالعمات نقاو الزمنا مع مقبحي تتعال تفرفر أعد لنا فاتكم تبسر حدا والدك غون حدا غينات حدا لبي غون حدا هرمت حدا عينك غون حدا محلي حدا مرفي غون حدا فتلي كانت بتايني كانت كلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروف ياتنا نزودنا كم سبت تبينا كم سأل تدبلي مرو أبو قيدة ما هرانومي كم تبرهن فانوس يحشكم كان انت قاهم هابونا تكابو خدمكن عيا شبيناتا ناتنا بتاتا قبلانا هيمنا نشمت بتاتا انبلع بليلا سلام تخطاتلت نايز channel كما يتخونوا صبوك تكونوا ناي ووترو تمليتنا يو لومو وانكم ووترو العلا قداس النتزلوهم زيناتاتن حبريتان حزنا لكم متينا لنا بكل مداي دما كنفتنينا نزوبانا لعلو كل دما بعالمنا انتهي اللفري نقراتنا رانا محار زخوني كنفلطون كنستوعلولون زقبالنا زبلنا يحزنا لكم نغرب لنا بقطبة ببوليتيكا بوت هدراوي بزمدنا بدبلوماسي بخلو أقدس زبلنا يم زيناتات نباهم حزنا ممتاز سرحنا يوم لكل ميديا فتشنا كزيكم زي طف كمهرنا زغل كنفلطو زلنا إلا أنا نغرب لايك مكبار سبورت مكبار دقف مهبدما ناي ووترو دقف ناي ووترو حجزنا زي سرحنا يخون كل جزء دما سلت تقبروه هاب لبينا أنا مسكنكم مجمري هجي أب إثيوبيا هذا تفتراوي أجمعاتي ملو مستزر البوليتيكا وكنا تتحيزنا كريو كنفتنينا كم لما بزح بوليتيكا وحشوية سلزلا بزبنا نخلو ببحدا كريو كنفتنينا مجمري هاجن أب عالمنا بزلو قدايات كندمرينا. Let's start here. Well, for more on the improving ties between Somalia and Ethiopia and to know what to expect in the coming weeks, we earlier spoke to our correspondent, Rune Chala in Addis Ababa. Let's take a listen. The Turkey negotiation between the two countries, the agreement signed between Prime Minister Abiy Ahmed and his Somali counterpart, resulted in normalization of relationships. Somalia last week has sent its State Minister of Foreign Affairs to Addis Ababa, and now Ethiopia has also sent its Minister of Defense and State Minister of Foreign Affairs to Mogadishu to speak to their counterparts. The discussion, as you've said, also will. So كم نريد لنا تي أب أنكر استفدت مسمى actually أمقص زنبرة مخانو نري لنا مخنياتو تي عمت ملو كلت يوم كراخرولوس أنحو أبن حسن شيخ محمد بتعمي الصحابة زنبرة نطبي أب أنكر انتسفت يوم by the way أبي أحمد ناب أنكر قيد كله نا أمريكا منيسر بتاعت وصاي بلينكن دويلو زاو علزي أقدن كتفر مالك إلو خمس نبرة زنجر سلزي زاو دايزيا أبزن عمت زيا كسبور حفتدي ولا سلستون بريزنت ناي تركي نابزن كل تحقرات كبصح مخاني زنجر زلو إثيوبيا عندما تنايف دقة بحر دليتات نازبل ناب سوماليا كسوم كايرو مخم زلو يزنجر سوماليا عندما قال أكتيفيست ناي سومال ويكبلوا جميرهم كم زلو مرحناتهم كم زت ألمامن نعتاتهم جول كم زتوامن نتن كالو تحقرات قديفو نابز بمخادو بتعمي حماق كم سسمعهم زقلت وسبات ونرلنا but anyway التكونتات تي أب أمونغو سوماليان إثيوبيان زنبري باي وجن أفكار الفيديو بتصبغ يقلي لكم هذا سراويتنا إثيوبيا كم عقب سلام أب سوماليا تطوق بالمن تقص المخانون تسمامي عملوا زي هذا إثيوبيا الأولى قد سنزل لواي مغنياتو زنبرم تلوا كاب سوماليا
نخني جبس كركبون ده رخينا بالتعمي لوزر يوم كون نيرهم جيجن قالك كفالنا يسراويتهم أب سوماليا كتعرف كم زخليز جبر زلو and that's going to be important نعاتاتهم حجاز كوني خلي كلا يدما أفضل جبحري بمنجد سومال كنركبين هاي خاز بهالزلو تعينت أفضل جبحري يوم سومال كرابو حجاوي كفيلهم يوم كنت كم زغلو نسومز دلي وزلو كاليو نسومز دلي وزلو نزي مسل ሀገሮች ከእስያ ከአሜሪካ መተው ጅቡቲና ሬድሲና ኢንዲያን ኦሽን መተው እዛ ቤዝ ያረጉበት ምክንያት ምንድነው? ላያሌ ዘመናት ከናኘችበት የቀይ ባህርና የኤደን ባህረ ሰላጤ የጂኦፖለቲካ ስትራቴጂክ ታሪካዊ ግዛቷ በሴራ ተገፍታ ከወጣች እነሆ ሩብ ምዕተ ዓመታት ተቆጠሩ። ሀገሪቱ ኢኮኖሚያዊና ላቸው የዘመናት ይቀነቀን ከነበረ ያን መጻኢሯል መንገድ ኢትዮጵያ ህዝቦቿን ከጂኦግራፊ ለማረጋገጥ ነው። የኛም ደግሞ በጣም ከፕሮክሲሚቲ አንፃር ከታሪክ አንፃር ከህግ አንፃር ሆርን ኦፍ አፍሪካ ያሉ ምሁራን በአሁኑ ጊዜ ሶል ሰርች አድርገው ለኢትዮጵያ የባህር በር እንታይ ዝብል ዘሎ ካልኦት ሓይልታት ካብ ዝተፈላለየ ዓለም መፅኦም ኣብ ጅቡቲ ኮፍ ኣቢልዎም ዘሎ እንታይ ይብል ኣሎ ረብሓ መንጠፊ ወይልዎ ካብ ጅቡቲ ኮፍ ኣቢልካ ዘሎ እንታይ ረብሓት ኣይኮነን እቲ ዘረባ ክዛረባ ከለዎ ግን ስለምንታይ ግምጥል ከብልዋ ዘይክእሉ ማለት ፈሊጦም ይፈልጡ እንዲዮም ኣያሽ ይኮኑን እኮ ስቱፒድ ኣይኮኑን ጅቡቲ ኮፍ ኢላ ዘላ ኣሜሪካ ተኻርያ እያ ኮፍ ኢላ ዘላ they are paying millions ጃፓን ኣብ ኮፍ ኢሎም ዘሎ they are paying millions ፈረንሳ ኣብ ኮፍ ኢሉ ዘሎ ክልተ በይዛ ኣሎ ሚልዮናት ንጅቡቲ ይኸፍልዎ ኣለዉ ካልኦት ሃገራት ኣብ ኮፍ ኢሎም ዘሎ ጣልያን ጀርመን ኩላቶም ከፍ ኢሎም እዮም ኮፍ ኢሎም ዘሎ ከፊልኩም ኮፍ ክትብሉ ዝኽልክለኩም ሓይሊ የለን እቲ ናትኩም الشنات دينا خنبلو تعبيد دينا خنبلو stupidity دينا خنبلو بطرحو ناي كالوت بحرق توسو سلا داري زلهم يوم that's a difference تفللي ناتو كالوت كفيلهم زتقمولو زلو دولار كفيلهم زتقمولو زلو افدق بحري تقاهم سلا زلنا هابونا يزبل زلو تقاهم سلا زلنا افدق بحري بطرحو كنتقام هابونا ويون كاب ايرلاينس ناتنا غزو بركيب لنالو in general كاب ايرلاينس كتغز خلخا ابير ترازلو كامباني ناي سمينتون تلكا كاب سمينتون ايرترا ኢትዮጵያ ክትገዝእ ትኽእል ኤርትራ ድማ ካብ ኤርላይንስ ክትገዝእ ትኽእል ብኸመይ ትሰርሕ መሬት ብኤርላይንስ ኣይቅየርኒ ወይ እውን ካልእ እንታይ ትገብር ኤርትራ ኣፍ ደገ ባሕሪ እንተለዋ ወደብ እንተለዋ ነቲ ወደብ ናታ ሰርቪስ ትኸፍሎ ኢትዮጵያ ማለት እዩ እንታይ ትገብር እዚ ወደብ እዚ ክንዲዚ ቫልዩ ኣለዎ ስለዚ ካብ ወደብ ካብ ትኸፍሉ ንስኻትኩም ንሕና ንወደብ ንኸፍሎ ብብርኪ ንስኻትኩም ካብ ኤርላይንስ ናትና ካብቲ ኣታዊ ትረኽቡ ንዓና ድማ በዚ ካብዚ ወደብ ሃቡና ኻ ክትብል ትኽእል ኢኻ ካብቲ ናይ ፖርት ሰርቪስ ማለት እያ معناته بورت بيزنس اللي زغون نبعلو انت زي اللي مريت ناتكم هبونا مريت ناتكم افدق بحر ناتكم هبونا نسخاتكم كن كاب إثيوبيان ايرلاينز بركخنا باكم هنا this is some kind of a joke من البعت زي كون زغل من البعت ناي 100 عامت سلام تنيركا بفصم ناي كوينات انفت زي بالكا كوني غليو ኢትዮጵያ ዝበሃል ሃገር ግን ሶማሊ ተኾነ ገለ ክፋል ናይ ሶማሊያ ወሲዶም ለምኩም ዘለዎ ይፈልጥዮም ተወጋሌን ዝበሃል ናትና እዮም ዝብሉ ክሳብ ሕጂ ኤርትራ እንተኾነ ትማሊና 30 ዓመት ኢና ጌርና ዘለና ሓደ ጨቋነ ስርዓት ናቶም ፌደሬሽን ተባሂሉ ዝተዋህቦም ከማን ክዕቅቡ ዘይከኣል እዮም ስለዚ ኣይናይ ሃገር እዩ ብሓም ኮይኑ ነዚ ድሌት ናቶም ክገብረሎም ዝፅበዩ ዘለዉ ኖ ዝኾነ ሃገር ክገብረሎም ከም ዘይክእሉ ይፈልጡ እዮም እንታይ ግን ዕላማ ንህዝብኻ ሞቢላይዝ ጌርካ ኩናት መጀመር ክጠቕመኒ ይኽእል እዩ ኩናት ክጅምሩ እውን ኣይክእሉን እዮም ኣቢይ ኩናት ክጅምር ደልዩ ኮነ ዝጥቀመሉ ዘሎ ነቲ ውሽጣዊ ኣጀንዳ ናቱ መሕቢኢ ክትኮነ እዩ ዝደልያ ዘሎ that's why ብዙሕ ገንዘብ ከፊላ ቴሌቪዥን መዓልታዊ ሓንሳብ ጻዕዳ ክዳን ተኸደኑ ሓንሳብ ጸሊም ባድላ ተኸደኑ ብጽቡቕ ዝኾነ ካሜራታት ቀዲሑ ለይትን መዓልትን ብዛዕባ ዛ ኣጀንዳ ናይ ባሕሪ ለለ ክብሉ ዝገብሮም ዘሎ it works for him ካብቲ ውሽጣዊ ጸገም ዳይቨርት ይገብሮ ነቲ ህዝቢ ብዛዕባ ኣፍደገ ባሕሪ እቲ ጸገም ድማ ባሕሪ ናይ ኤርትራን ተጸልዮም ድማ ጽቡቕ ይንዑ ንኤርትራ ዝኾነ ነገር ክገብር ከሎ ኣንጻር ኤርትራ ተኾይኖሞ ውሽጣዊ ሰላም ጥራይ ይሓልውሉ እምበረይ ግን ኢትዮጵያ ድማ ብዛዕባ ቀይ ባሕሪ ዘይኮነ ብዛዕባ ቀይሕ ሽጉርቲ ኢና ንሓስብ ኢሎም እዮም ቀደም እስኻ ብዛዕባ ቀይ ባሕሪ ትዛረብ ኣለኻ ኢሎምና ንሕና ጉዳይና ብዛዕባ ቀይሕ ሽጉርቲ ኮይኑ ዘሎ ኢሎም ቀይሕ ሽጉርቲ ከቢርና ቀደም ሽጉርቲ ሓንቲ ኢላቶ ሓንቲ ጆክ ናይ ኢትዮጵያ ምናልባት ዘይትፈልጦ ቀደም ሽጉርቲ ክመትሮ ከለና ይዘንባዓና ነይሩ ኢላቶ ሎሚ ግን ክንገዞ ከለና ይዘንባዓና ዘሎ ሽጉርቲ ኢላ ጆክ ዝገበረት አላ ብካል ጊዜ ከምጻልኩም ክፍትን ጥያቄ ተገቢነት አለው ብለው እንደሚያምኑ እኔ ሙሉ በሙሉ እርግጠኛ ነኝ። የታሪክን ዳማረም ባለመቻላችን ፎር ሎንግ ታይም ተነጥለን ቆይተናል። ቀይ ባህር ብቻ ሳይሆን አትላንቲክም ፓሲፊክም ኢንዲያን ኦሽንም በብዙ መልኩ የምንጠቀምበት ነበር። የአፍሪካ ቀንድ አባል ሀገራት አብረው በትብብር መስራት እንዳለባቸው ሌሎች ሀገሮች ከእስያ ከአሜሪካ መተው ጅቡቲና ሬድሲና
So بحفشة تي حبير كامسرح ما نمسألو سبيلن تي حتون الشمس دلي وزلوجن it's just ولا حنتي متحزن متجبت أنجي بلو قداي سلو زخونة ينبر ما بزون تدقاقامي إذا كم زعينة بروباغندا بسفي يمسر حلو زلو ናቸው ወይ ብለን እሱ ላይ የመስማማትና የመግባባት እንትን በጣም መፍጠር መቻል አለብን። ወንድሞች ነው ሚዲያውን ግን በሚመሩ ወንድሞች የሚዲያ ሰው የተወሰኑ قال انت عم تبلو زلو كابا متم بفلا يابزو وان زون بوغن يرترا زرا زلو ميديا ابترا كم زلو ميديا دما نبزح صراحه له كم تخلينا نرزلنا which is good ኤርትራው ናብዚ ዋንዚ ኤርትራ ሚዲያ ኔትወርክ ብዝብል ዲዩ ብካሎት ተፈላለዩ ቻነላት ብዙሕ ታሪኻዊ ሰነዳት ናይ ኤርትራ ኣብ ግዜ ሰውራ ዝነበረ ድዩ ኣብቲ ሰውራ ጅግንነት ዝፈጸሙ ሎሚ ኣብ ከመይ ኩነታት ኣለዉ ንዓታቶም ዝገልጽ ብጣዕሚ መሳጥ ብዝኾነ መንገዲ ክወፅእ ጀሚሩ ኣሎ that's very important ኤርትራውን ብግዲያ ትገብሮ ዘላ ምዃኑ መገንዛብ የድሊ ምናልባት ኣብ ኢትዮጵያ ዘሎ ሓደ ነገር ብዙሓት እውን ሼር ዝገበርኩምለይ ነገር ኣሎ እዚ እስከስሙ ኣብ ክልል ዓፋር ናይ እሳተ ጎመራ ኣብ ክልል ዓፋር ዝበሃል ሓደ እሳተ ጎመራ ከም ዝተላዕለ ዝገልጽ ሓበሬታ ተራእዩ ኣሎ እዚ ኩነታት እዚ እንታይ ትርጉም ክህልዎ ይኽእል ገለገለ ሰባት ድማ በብዙሕ ነገር ክትንትንዎ እውን ንሰምዕ ስለ ዘለና እስኪ ኣብዚ እውን ንእሽተን ይስማዕ አሁን የምንገኘው በአፋር ተመልካቾቻችን አሁን የምንገኘው በአፋር ክልል ገቢረሱ ዞን ዱለቻ ወረዳ ነው። ሳጋንቶ ቀበሌ ይባላል። ይህ ቀበሌ ባለፈው ጥቅምት 27 ላይ ከፍተኛ የሆነ ውሃ የፈለቀበት ቀበሌ ነው። አሁን ላይ ጠፍቶ ወደ ታች ጥልቀት ጉድጓድ ፈጥሯል። አካባቢው ደግሞ በጣም ጠቁሯል። ዛፎቹም ደግሞ በሙሉ ወዳድቀዋል። እንግዲህ በኤርታሌና ከፍተኛ የሆነ በተፈጥሮ ሀብት የሚታወቀው አፋር ክልል ሰሞኑን መሬት መንቀጥቀጥ እየተናጠ ይገኛል። ከፈንታሌና ከጀርባ የምትመለከቱት ኣብዚ አፋር ዝበሃል ክልል ናይ ኢትዮጵያ ምናልባት ምስ ኤርትራውን ርክብ ዘለዎ ክልል አፋር ማለት ምስ ኤርትራውን ዶብ ዘለዎ ቦታ እዩ መንቅጥቃጥ ናይ ምድሪ ከምኡውን እዚ እሳተ ጎመራ እውን ይፈስስ ከም ዘሎ ዘርኢ ኩነታት ንርኢ ኣለና I think ኣብቲ ዞባና በብዝሕ ዘይረኣዩ ነገራት እዩ መንቅጥቃጥ ናይ ምድሪ ኣብ ከባቢ ክንደይ ግዜ ከም ዝተኻየደ መንግስቲ ኤርትራ ሓበሬታ ይውፅእ ብፍላይ ኣብዛ ዓመት ኣብ ዝሓለፈት ዓመት ክንደይ ግዜ ኣዝዩ ገጅፍ ዘይኮነ ግን መንቅጥቃጥ ምድሪ ከም ዝካየድ ንርኢ ኣለና ኣብ ዓፋር ድማ ኣካል ናቱ ንርኢ ኣለና ገለገለ ሰባት ግን ምናልባት ኢትዮጵያውያን ዝፅሓፍኩም ላይ እውን ነርኩም ኢትዮጵያውያን ባዕሎም ዝፈርሑ በቲ መንገዲ ዓሰብ ንኽኣትዉ ኣጀንዳ ዝገብርዎ ዘለዉ ዳኺ ይከውን ገለገለ ኢልኩም ነርኩም ኣነ ኸ ንገሊኹም ካብ መሊሰልኩም ነረ ኢትዮጵያ ኣከምታ ቴክኖሎጂ እንተበፂሓ ንዓመሓሻ ኢለኩም ምክንያቱ ሕጊ ተፈጥሮ እዩ ኣብ ካልእ ዓለማት ኩሉ ግዜ ዘጋጥም ነገር ስለ ዝኾነ ኣመና ምስ ኩሉ ኣተሓሒዝና ክንሪኦ የብልናን በዚ ኮይኑ በቲ ከባቢ 80,000 ዝኸውን ህዝቢ ተመዛቢሉ ከም ዘሎ ብሰንኪ እዚ ኩነታት እዚ ንብዙሓት ህዝቢ ክፀሉ ዝኽእል ኩነታት ምዃኑ እዩ ዝንገር ዘሎ ሕጊ ተፈጥሮ እዩ ሕጊ ኣምላኽ ዝፈጥሮ ነገር እዩ መሬት ዝጭደድ ኣሎ ገለ ኣሎ ንብዙሕ ሰብ ፀልዩ ኣሎ ናይ ብሓቂ ዝሕዝን እዩ እዚ ተፈጥራዊ ሓይሊ ኣምላኽ ኣብ መሬት ዘጋጥም ብዙሕ ሽግር ክፈጥር ዝኽእል ምዃኑ ብምግንዛብ ኣይግበሮ ንኣፍሪካ ብፍላይ ምስ ዘለና ፀገማት ንዝኾነ ይኹን ሃገር እውን ሕማቕ ኣይትምነየሉን ኢኻ ስለዚ ኣነ ብወገነይ እቲ ሕጊ ተፈጥሮ ዝፈጥሮ ነገራት ክሳብ ዝኾነ ነው የሚያሰማው በጣም ነቲ ህዝቢ ከም ዘጋጥሞ ዘሎ ኣምላኽ ረድኤት የውርደሉ ኢና ንብል ብፍላይ ድማ ኣብቲ ክልል ዓፋር እንድሕሪ ትፈልጥዎ ኮይንኩም እቲ ህዝቢ ብጣዕሚ መናብሩ ከቢድ መናብሮ ዘለዎ እዩ ኣፃሚ እቲ ዓዲ ኣነ ሓንቲ ግዜ ብሓሊፈ ነይረ ክሪኦ ከለኹ ብጣዕሚ ኣፃሚ እዩ ነይሩ ስለዚ ኣይ ካን ኢማጅን እቲ ኩነታት ናቶም ክሳዕ ክንደይ ከቢድ ክኸውን ከም ዝኽእል በት ኣይ ሆፕ ሶ እቲ ኩነታት ኣብ ካልእ ዝገደደ ኮይኑ ሽግራት ኣይፈጥረሎም ንኸውን ወላ ሕጂ እውን እሳተ ጎመራ ዝተፍእ ዘሎ ከምዚ ዘርኢ ቪድዮታት እውን ይወፅእ ኣሎ በት ያ ሕጊ ኔቸር እዩ ባይ ወገን ንከምዚ ፍርዲ ንህበሉን ንዛረበሉ ምክንያት የለን ኣብዚ ንእሽተይ ንስማ እንግዲህ ከፊት ለፊታችን ደግሞ ሁለት ቦታ የወጣ የፈነዳ መሬት አለ እዛ ከዛ መሬት እና እኔ ካለሁበት ደግሞ ወደ 500 ሜትር ርቀት ነው ያለው እንግዲህ ወደዛ መሄድም ስንጥቃለ ወደዚህኛ የፈነዳበት ቦታ መሄድም ስንጥቃለ እንግዲህ በመሐከላቸው ደግሞ so I think እቲ ቮልካኖ መሬት ተተኩሲ ዝወፅእ ዘሎ እሳተ ጎመራ ኢና ንብሎ መስለኒ ቮልካኖ ዘርኢ ኣብ ገለገለ ግን ኤዲት ዝኾነ ቪድዮ ከይኮን እምበር ብርትዕ ዝበለ ከምኡ ዓይነታት እውን ርኢ ኣለኹ ስለዚ ያ እዚ ነገራት እዚ ከጋጥም ዝኽእል ኣብ ኔቸር ኣብ ካልኦት ዓለማት ብብዝሒ በዓል ኣይስላንድ ዝበሃላ ሃገራት ቀፃሊ ፈለኽለኽ ዝብል
ላፋ ናይ ቮልካኖ ይረአየሉ ኢንዶኔዥያ እውን ብዙሕ ግዜ ይረአ ኣብ ካልእ ዓለማት ብዙሕ ግዜ ዝረአ ኣብ ኣፍሪካ ግን እዚ ነገራት ብዙሕ ኣይትሪኦን ኢኻ ብፍላይ ኣብ ከባቢና ድማ ዘይረአ ዝነበረ ግን ዓለምና ዓውለማ ናይ ክላይሜት እናተቀያየረ ስለ ዝኸይድ ዘሎ ብዙሕ ነገራት ክቀያየር ከም ዝኽእል ድማ መገንዛብ የድሊ ነገረ መንገዲ ክጠቕሶ ስለ ዘለኹ ሓንቲ ቪድዮ ኣብዚ ዝረኣኽዋ ሼር ክገብረልኩም እየ ኣብቲ እዚ ከምዚ ዓይነት ፀገማት ክሳዕ ክንደይ ሽግራት ይፈጥር ከም ዘሎ ሰባት ንክገንዘብዎ ኢለ ዝገበርኳ እዛ ቪድዮ እዚኣ ኣብ ሓደ ፕላትፎርም ወፂኣ የርእያ ኣብ ኢትዮጵያ ክሳዕ ክንደይ ሰብ ሽግር ከም ዘሎ ንክንፈልጥ children out of school due to conflict natural disaster and displacement ኣብ ትግራይ 1.2 ሚሊዮን ካብ ትምህርቲ ወፃኢ ኮይኖም ከም ዘለው ከምኡ ድማ ኦሮሚያ ክልል ኦሮሞ ምስ ኤርትራ ውግእ ዘለዎ ቦታ ኣይኮነን ወይ ምስ ኤርትራ ሽግር ዝነበረ ኣይኮነን 3.2 ሚሊዮን ህፃናት ካብ ትምህርቲ ወፃኢ ከም ዘለው ኣብ ክልል ኣምሓራ 4.4 ሚሊዮን ህፃናት ጠቅላላ ካብ ትምህርቲ ወፃኢ ከም ዘለውን ብሓፈሻ 9 ሚሊዮን children out of school in Ethiopia ኢትዮጵያ ዝበሃል ሃገር ዘብለጭልጭ ከተማታት ዘብለጭልጭ ጎደናታት ናይ ኣዲስ ኣበባ ክትሪኡ ከለኹም ትውንጨፍ ኣላ እዚ ሃገር እዚኣ እኮ ትኸይድ እያ ዘላ ወይ እቲ ንሪኦ ዘለና ዘብለጭልጭ ፅቡቕ ነገር እዩ ሕማቕ ነገር ኣይኮነን 9 ሚሊዮን 110 ሚሊዮን ክብሉ ከለዉ 9 ሚሊዮን ቆልዑ ካብ ትምህርቲ ወፃኢ ጠጠው ኢሎም ኣለዉ ኢማጅን ትምህርቲ ዘይብሉ ህፃን እንታይ ክኸውን እዩ መፃኢናቱ ኣብ 21 ክፍለ ዘበን ኣብ 2025 ተማሂርካን ከለኻን ኮላይ ክበድ ዘለዎ ዓለም ሲ ትምህርቲ ዘይብሎም ህፃናት እንታይ ክኾኑ እዮም ስለዚ ሓደ ግዜ እቲ ንሪኦ ዘብለጭልጭ ዘይኮነ ውሽጢ ኣቲናት ፀገማት ክንሪኦን ተፈቲሽና ፅቡቕ እዩ ኣብ ኤርትራ ዘብለጭልጭ ገዛውቲ ከይትርኢ ትኽእል ኢኻ ካብ ቤት ትምህርቲ ጠጠው ዝበለ ህፃን ግን የለን ነፍሲ ወከፍ ህፃን ቤት ትምህርቲ ከይዱ ዝግብኦ ትምህርቲ ይወስድ ኣሎ ትምህርቲ ድማ መፍትሒ ናይ ኩሉ ሽግር ምዃኑ ኢና ንፈልጥ ምናልባት ካብ ሎሚ ንፅባሕ ከይብለልካ ይኽእል ግን እቲ ፀገማት ንክፍታሕ መጀመርያ እቲ ሕብረተሰብ ክነቅሕን ክመሃርን ክውደብን ኣሎ ስለዚ ኣብ ትምህርቲ ዝወፍር ዘሎ ሕብረተሰብ ድማ መዓልቱ ተፀቢዩ እቲ ዘሎ ሽግራት ምስ ተኣለየ ገዳን ዕፅዋን ክባን ተኣልዩ ዘድሊ ዘሎ ምክፋት ናይቲ ቁጠባን ልዕሊ ኩሉ ድማ እቲ ዝነበረ ፖለቲካዊ ጠልጠል ተኣልዩ ናብ ሰላም ምሉእ ርግኡነት ምስ መፅእ እቲ ኩነታት ናብ ካልእ ፅቡቅ ክኸይድ ከም ዝኽእል እዚ እቲ ሪፖርት ዩኤን ዘውፅኦ ይሳክት ከምዚ ከነጋንን ወይ እውን ናይ ኢትዮጵያ ክበድ ንክንነግር ኢልና ዝገበርና ኣይኮነን ዩኤን ዘውፅኦ ሪፖርት ኢትዮጵያ ባዕሎም ዘርግሕዎ ሓበሬታ ኢና ንርኢ ዘለና ስለዚ ኣገይን ኩሉ ግዜ ናይ ኢትዮጵያ ሽግር ንዓይ ንኤርትራዊ ሓጎስ ማለት ኣይኮነን ኣብ ኢትዮጵያ ዘጋጥም ዘሎ ፀገም ንዓይ ንኤርትራዊ መፍትሒ ኮይኑ ይስምዓኒ ማለት ከይመስለኩም ኖ ኣብ ሱዳን ህይወት ከመይ ኣሎ ክንፈልጥ ኣለና ሱዳን ኣብዚ ሕጂ ዘለዎ ስለምንታይ ኣው በፂሖም እንታይ ስለ ዘጋጠመዮም ኣብኣትዮም ክትክል ኣለካ ኣብ ኢትዮጵያ እንታይ ፀገም ኣሎ ኣብ ሶማልያ እንታይ ፀገም ኣሎ ኣብ ኩሉ ዘሎ ፀገም ርአዮ እሞ ንሕና ኤርትራውያን ክንታይ ዓይነት ፀገም ኣለና ምናልባት ኣብ ሃገርና ኩሉ ዓይነት ቴክኖሎጂ ንክኣቱ ኣይከኣልን እዩ ዘሎ ኣብዚ እዋን እዚ እዚ ነገር እዚ ሱዳን ቴክኖሎጂ ኩሉ ዓይነት ቴክኖሎጂ ዝደለኻዮ ክትእቱ ትኽእል ነርካ ዝደለይዎ ሱዳን ዝደለይዎ እዮም ዝገብሩ ነይሮም ዳርጋ ኣብ ሱዳን ሲ ኣብ ኣሜሪካ ዘየለ መኪና ኣብ ሱዳን ዝነበረሉ ግዜ እውን ነይሩ ክንብል ንኽእል ኢና ኩሉ እዩ ዝከኣል ነይሩ ኣብቲ መሰረት ስለ ዘይሰርሑ ግን እንታይ ኮይና እቲ ሃገር ፈሪሳ ሎሚ ሱዳን መኪና ዝነበሮም ኩለንተን ቶዮታታት ትሪእዎን ዝነበርኩም ኣበያትየን ዊዶን ነው ትኻርቱም እንታይ መስል ነይሩ ሎሚ እንታይ መስል ኣሎ ራይቦ መሰረት ናይቲ ሃገር ሓድነት ናይቲ ህዝቢ ንቕሓት ናይቲ ህዝቢ ደረጃ ፍልጠት ናይቲ ህዝቢ ሓፍ ከተብሎ ኣለካ ክወሃሃድ ክኽእል ኣሎ ፍልልያቱ ከፅበብ ክኽእል ኣሎ ሓበራዊ ዕላማ ክህልዎ ኣሎ ሃገራዊ ስምዒት ክህልዎ ኣሎ ንሱ እንድሕር ጌርካ እቲ ትሕቲ ቅርፂ ተሃንፆ ወላ ውሑድ እውን እንተኾነ ብርኩት እዩ ዝኾነልካ ተን ዲጋታት ተሃኒፀን ዘለዋ ብርኩታት ክኾናልካ ተን ፅርግያ ሃኒፅካየን ዘለካ ብርኩት ይኾነልካ ቀስ ኢልካ ኣብ መሰረት ናይቲ ሃገር ምህናፅ ኔሽን ቢልዲንግ ይብልዎ ህዝብን ሃገርን ምስ ሃነፅካ እቲ ህንፃ ድሕሪዩ ብርኩት ይኾነልካ እንተዘየለ ነቲ መሰረት ሰጊርካ ዓበይቲ ህንፃታት ንክትገብር ትጓየ እንተለኻ ንሱ እቲ ገዛውቲ ከምቲ ብቕልጡፍ ሰራሕካዮ ብቕልጡፍ ክበርስን ክዓኑን ክትሪኦ ኢኻ እዚ ድማ ኣብ ዙርያና ንሪኦ ዘለና ኢና ንቐፅል ኣብዚ ከዓ ኣንፃር ኤርትራ ዝግበር ዘሎ ካምፔይን ክንርኢ ኢና ቅድሚኡ ግን እስከዚያ ስምዕዋ he is one of our clients and he is one of our clients so let me ask him how he came up with the idea of buying a house here in Garowe at Amal Real Estate. Mr. Yunus, welcome. Many projects in a few different countries. MashaAllah, this has been the best offer. መብዛሕትኡ ግዜ ሶማልያ ክንሰምዕ ከለና ውግእ ዕግርግር ጥፍኣት ሽግር ኢና ንሰምዕ ኣነ ግን ሓደ ግዜ ኪኖቲ ኣብ ሚድያ ንሰምዖ ካልእ ነገር ክንፈልጥ ኣለና ኢለ ካብ ሶማል ክንመሃሮ ንኽእል ብዙሕ ከም ዘሎ ክትፈልጡ ኣለኩም ብኩሉ ሶማልያ ድሕርቲ ገይሩ ዝወስዳ ሰብ ኣሎ ኖ
ሶማል ኣብ ገለገለ ነገራት ቅድሚት ከይዶም ኣለዉ ከም ዝበልኩም ግን ኣብቲ መሰረት ይፀገምናቶም ዘሎ እዚ ሰብ እዚ ፃዕዳ እዩ ተኸታሊ እምነት ምስልምናይ ካብ ኣሜሪካ ኣብ ሶማልያ ኣብቲ ፑንትላንድ ዝበሃል ገረዊ ዝበሃል ከተማ ከይዱ ገዛ ገዚኡ ብዛዕባ እቲ ዝገዝኦ ገዛ ድማ ትዛረብ ዘሎ ናብ ሶማልያ ከይዱ ሰብ ሪል ስቴት ይገዝእ ከም ዘሎ ንምፍላጥ ዝኣክል እየ ዝገብረልኩም ዘለኹ ሓንሳብ ርቅኣት ምስ ሃለወካ ቁጠባኻ ምስ ተረጋገ ነገራት ናብ ፅቡቅ ክኸዱ ይኽእሉ እዮም ኢቭን ከም ሶማልያ ዘይተረጋገ ሕሸውየ ዘለዎ ሃገር ክነሱ እውን ሰባት እንታይ ዓይነት ውሳነ ንክገብሩ ገንዘብ ከመይ ኢሉ ናብ ዓድኻ ክመፅእ ከም ዝኽእል ምግንዛብ የድሊ but you need to think about that ሓደ መዓልታ ብኤርትራ ብዙሓት ፀዓዱ ካብ ካልእ ዓለም መፅኦም ሪል ስቴት ክንገዝእ ኢንቨስት ክንገብር ፍቓድ ሃቡና ዕድል ሃቡና ክብሉ እዮም we have to be prepared for that as well ምክንያቱ ናይ ሎሚ ዓለምና ኢንተርኮኔክትድ ዓለም እዩ ዘሎ the best opportunity in the best region, also have connection obviously with Somali people. So this project, mashallah, has fit all of the criteria that I've looked for in my research, mashallah. This Amal village is a very convenient, safe area, beautiful project. What did you heard about Somalia before you came in? So እንታይ ዝብል ዘሎ ኣብ ሓደ ሪል ስቴት ናይ ካምፓኒ ናይ ሶማልያ ምስኦም ኮይኑ ገዛ ከም ዝገዘን ነዚ ክገብር ከሎ ድማ ካብ ዜሮ ተበጊሱ ዝገበሮ ከም ዘይኮነ ፅቡቅ ኣፍልጦ ዘለዎ ንዓለም ምሉእ እውን ኣብ ኣፍሪካ እውን ብዙሓት ሃገራት ዝረኣየ ምዃኑን ናብ ሶማልያ ዝመፀ ድማ ፅቡቅ ኮይኑ ስለ ዝረኸበ እዩ እንታይ ማለት እዩ ነገራት ምስ ተቐየሩ ብዙሕ ፅቡቅ ነገር ክመፅእ ይኽእል እዩ ጥራይ እንታይ እዩ ዕላማና ናብቲ ርግኣት ናይቲ ሃገርና ከነተኩር ኣለና እሱ እንተተፈፂሙ እቲ ካልእ ኩሉ ከነረኻኽበሉ ንኽእል ኢና ሕጂ ናብቲ ካልእ ኩነታት ከይሰገርኩ ንእሽተይ ናይ ኢትዮጵያ ክበኩም እየ ድሕሪ ናብ ኤርትራ ሰፊሕ መደብ ኣለኒ የገለጽከው አለ እና ከሰሞኑ ፐብሊሽ ይደረጋል ሌሎቻችሁ እኔ በላከልኝ ድራፍት አርቲክል ላይ ነው እያወራን ያለ ነው እነማን ናቸው እነኚህ ሁለት ጀዋሮች እነዚህ ሁለት ጀዋሮች ማን ናቸው ያልን እንደሆነ ጀዋርን የማየው እንደ ሁለት ነው በአንድ ሰው ውስጥ ሁለት ስፒሪት አለ ይባላል በፈረንጆቹ አባባል ወይም መልቲፕል ፐርሰናሊቲ ትንሽ ኔጋቲቭ ኮኖቴሽን ነው ያለው ያው ያበደ ይለቀቅ ጠቅላይ ሚኒስትር ምናምን እስቲ ኢትዮጵያ ትቀጥልና እስቲ ይሄ ሀገር ይቀጥልና ሀገረ መንግስቱ ይቀጥልና እድል ብዙሓት ኪላታት ከም በዓል ናብነት ዶክተር ዮናስ ባይሩ ብፍላይቲ ኢሊት ናይ ኣምሓራ ድማ ብዛዕባ ጆሃር እንታይ ከም ዝገብሩ ጠፊዎም ኣሎ ጆሃር ብዙሕ ሞሜንተም ፈጢሩሎ ብዙሕ ህዝቢ ኦሮሞ ይስዕቦ ከም ዘሎን ኣብ ድማ ልዑል ስጋት ፈጢሩሉ ከም ዘሎ ይርይዎ ኣለዉ ህዝቢ ኣምሓራ ሕጂ ትቃልሲ ናይ ኣምሓራ ናይ ፋኖ ንጆሃር ብኸመይ ንርአዮ ኣብ ዝብል ዝተፈራረቐ ኩነታት ኮይንዎም ኣሎ በቲ ሓደ ናይቲ ኦሮሞማ ዝበሃል ባሕሪ ዘለዎ ሓደጋ ንህዝቢ ኣምሓራ ሓደጋ ንኢትዮጵያ ዘለዎ ኮይኑ ዝስምዖም ክፋል ኣሎ በዚ ድማ ጆሃር መሓመድ ኣብ ዝሓለፈ 5 ዓመት ብኣቢ ብዙሕ ዋጋ ዝኸፈለን ኣቢ ሓደገኛ ምዃኑ ብተግባር ዝረኣየን ኣብ ሂወቱ ድማ ብእስር ቤት ዝረኣዮን እዩ ስለዚ ጆሃር ተማሂሩ ካብቲ ዘጋጥሞ እቲ ሪያሊቲ ናይ ኢትዮጵያ ዝተረድኦ ሰብ ምዃኑ እውን ክዛረቡ ጀሚሮም ኣለዉ ንምንታይ ዘምፃልኩም ዘለኹ ኣብ መንጎ እቲ ቃልሲ ናይ ፋኖ ናይ ኣምሓራን እዚ ናይ ጆሃር ዘልዕሎ ዘሎ ኩነታትን ናብ ሓደ ገፁ ክመፅእ ተጀሚሩ ናይ ኣቢ ዕርበት ኤግዛክትሊ ኣብ ኣያ ካልኩሌትድ ክትከውን ስለዚ ኢሊት ናይ ኣምሓራ ንጆሃር ብኸመይ የንብቦ ኣብ ከመይ ኩነታት ይልዎ ኤርትራ ኸ ብኸመይ ተንብቦ ንጆሃር ገለገለ ሰባት ኣለዉ ጆሃር እኮ ንኤርትራ ከጥፋ ዘይተወድአ ግድል ዝበላ እዩ ኤርትራ ንዝኾነ ይኹን ሓይሊ ናይ ኢትዮጵያ ድልውት እያ እቲ ፅቡቅ ነገር ግን ጆሃር እንተመፅኡ ኣብ ስርዓት ንኣብነት ሎሚ ዝትከል ዘሎ he will need another 5-10 years ከም ሃገር ሓያል ንክኸውን ኤርትራ ድማ ፅቡቅ ዕድል ይትፈጥረላ ምክንያቱ ኤርትራ ኣብ ሓውሲ ርግኣት ዘላ ሓያል ወታደራዊ ዓቕሚ ዘለዋ ስለዝኾነ ነቲ ግዜ ተጠቒማ ንቅድሚት ክትከይድ ትኽእል በንፃሩ ኣቢ ኣብ ስልጣን ስለ ዘሎ ካብ ስልጣን ክወርድ ስለ ዝኽእል ነቲ ስልጣኑ ንምዕቃብ ሓደገኛ ውሳነ ልከ ከምቲ ተጋሩ ዝገብርዎ ዝነበሩ ኤቭሪ ታይም ካብ ስልጣን ክወፁ ክወርዱ ምስ ደለዩ ምስ ኤርትራዮም ሽግር ዝፈጥሩ ነይሮም ስለዚ ኣቢ ኣሕመድ እውን ከምኡ ካልኩሌሽን ክገብር ስለ ዝኽእል መጀመርያ ኣብዚ እዋን እዚ ካብ ኢትዮጵያ ንኤርትራ ስግኣት መን እዩ እንድሕር ኢልካ ናይ ኣቢ ዘሎ ሓደገኛ ኣካይዳ እዩ ኤርትራ ድማ ብኸመይ ትዕዘቦ ከም ዘላ ንርኢ ኣለና ወላ ሓንቲ ምስ ኢትዮጵያ ምስ ኣቢ ዘገራጩ ብመንገዲ መንግስቲ ይዛረቡ የለውን ግን ኣብቲ ራዳር ናቶም ግን ፅቡቅ ገይሮም ይትዮም ኣለዉ ኣቢ መሳርሒ ዝጥቀመሎም ዘሎ ኣብ ትግራይ ድማ ንህልኩም ህዝቢ ኢሮብ ይበርስ ኣሎ ኢና ኣብ ጉኖ መሓዳ ልዕሊ 52 ጣብያታት ፀላእ ሒዙውን መታወቂያ እናቀየሩ ዓዲ ይልውጡ ኣለዉ ኢና ወላ ገና አልሐምዱሊላህ ያው ዝኣትሉ ዝወፅሉ ኮይኑ ኣብ ሸራሮ ከባቢ ዘለዎ ኩናማ ይጠፍኡ ኣለዉ ኢና ከምኡ እናበለ ክሳብ ሑመራ እዩ ዝኸይድ ኣብዚያ ዘሎ ሰብኣይ ካብ ምን ክብል ጥራይ በካ ካልእ ስራሕ የብሉን ጉዳይ ናይ ትግራይ ክፈታሕ ኣይክእልን
بقى زركب بزعبا شعبيا إيرترا خمس جيرو منين ملو هيوتو أصار إيرترا منين نابل عدم توديوه ولا حنتقم نجار كي جبره what a pity man get a life بالإنجليش كيف كهيوت جبر my goodness عسرت بزيب زعبا إيرترا شجرنا يتجراي سخاتكم يقوم clearly شجرنا يتجراي زيوم يليت زيوم يوم كاب قدم كاب أديس أبا تبون كيرو أما قاله هجر ما يبالع له كم قاله ما I don't know نعدوهم ديم نخدو قال يوم نشرا قال يوم I don't know نبيكم زخدو سلازي الزين بعال الزين يوم تمس أجمع تزبك ردون خلاله ولا حنتقم نجار نفسه of course هبتام كويني بلوه جن تتمس أسالي كل جزء شجر كان في إيرتراي تساقره كدنا أتكلم قدام جبر مبال زبلو سبي دليل لوز سبزي my goodness عسرت جزء زعبا إيرترا منين ሁነታት እንዲናኔና ጽቡቕኔና ንምባል ከቢድዩ ለዚ ኣነ መወዳእታ ክብሎ ዝደሊ ነገር እንተልዩ ንሕና ክንመዝኖም ዝግባእና ነገራት ንምዘን ሓደ ብመሰረቱ ህዝቢ ከም ህዝቢ ጽላእ ዝበሃል ህዝቢ የለን ኣነ ሓደ ሓቂ ክነግረኩም ዶ ብዙሓት ኣካሎም ጎዲሎም ብዙሓት ሓዚን እዩ ቆም ፍቅሪ ቆም ጽልእ የለን ኢልና ናበይ ገጾም የምርሑ ኣለዉ እዚ ክንመሃረሉ እዩ ዝግባእ صباح كين دقمو كنم مهارو اللي قبأ كم سب لعد النتعبي صلاة ما باريرم عصم تحيزو خلا يزولون راو عرق انت زي غيره بحفشا افتقراي قلت عيز زارب سبي ما تندي قن خندي جزيت راها تبزلك تطعي نحوار دي خمك تعوي بين الو وان سكن كملسينا ناب اول سعيد كنا تندينا هاك من أول سعيد جن أول سعيد لان كان بيلا زخنت نلسن دي بزلو مجمري جن بوجن يرترا زقبر زلو سكن اسمع توف زرق زلو قلوباو السرعات مصنعة مرمرن كاب عند مسارحيتا زلا المعاتيو أما معبال نزركب هاجرات ما زيادة أقداسيو أقراون زباون متحققاز نزل المعات بزيد التيمة لومي 4 تريز تخفته أقراو على مصنعة تات إيرترانبار أبز مدايز زهلو ترى رأس قلوتيو أهجراوي وعلى مصنعات إيرترا كلتشن إسران حموشان أهجراون زباون متحققاز نزل المعات بتحت زبل تيمة لومي قدام 4 تري أب ساعات قد مغتري أب أسمرا خوتيل أسمرا بالاس تخفيتهم أبت مخفت سنة ساعات منيسترات زركبهم لعلو تبسلت المنجستن جنبارن أب إيرترا زمدبرهم أمباسادراتن كالو دبلوماسينياتاتن حلفتي أكلات بيت صحفة حبرات هاجرات أب إيرتراوينن وزأتنياتاتن كإلاتات كمون موياوينن كالوت عد مزت تجبر لهم من تساتفهم نيرهم أدنبر أو هاديت كوميتي أهجرا وعلى مصنعة تات إيرترا كلتشن إسران حموشان دكتور حليمة محمد أبز سمعت قال عند مسرت معبالة هاجرات أبت مرتن مصنعة أبز جبر أو أفريقيا كم زمركوس زو على الدماء أقداسنت مصنعتي بمجنزاب زيادة نمسفحن من معبالون كمون حق أني مثلي إيرتران ترى أبزوباوي سلام الرقعتن أهجراوي متحققازن مقول حزعلم مخانو حبيرام منيستر زينا أتوي ما نجرا مسألة بوجنو أهجراوي وعلى مصنعة تات إيرترا كلتشن إسران حموشان بوزم لهم عم التحريم قريبهم زلوا مصنعة وراء تعبيلو نتي بزتا فلاليا عبيتي معكنا زينا علمنا أستات 10 عامتات كيباتخه أنصار إيرترا زكايد ألوتاوي زمتن مقرام كونو عنفتن متحزن أبركتو كم زهلوا أرديهم أبزي كساب شدشت الرزقت الوعلا أب تفتراون محبراون سنة فلتات حرشان بحراوت أقاتاتن سنة انتن أهاجراوي ورشان عدلاتن بدهوتاتن دياسبورا قطبان معبالن أكبابن كلمة ولوتن قانقان سنة قانقان حقي حكمنان سنة فلتات عنان بوليتيكان زوباون أهجراون قدايات سنة فلتاتن تكنولوجين كمون أب أفاوقت من سنة موزيك أنزر كبوام 254 مصنعة وراءتي كقربيوم أستا 700 نايتوم درو زقرب زلوهم مصنعة وراءتي أوشتن وزان بزنبرو إيرتراوين موياوينن كإلاتاتن ستدالويو أقراو على مصنعة تات إيرترا كلتشن إسران حموشان حافشا وأخيباتات كجل أوزته حبرا وزته عودة مصنعة تات سيمبوزيومات إلاو مرئيت نزج أبتن رقيقن بهلاو ورشاتات إيرترا زنت أبارق بهلاو مرئيت مچم ብዙሕ ጽቡቕ እንዲ ዘሎ ኣብዚ ናይ ባሕቂ ብመጽናዕቲ ዝጀመረት ዓመት ብምዃናት ራይሲ ተስፋ ይዝበካ እቲ መጽናዕቲ ናብ ኩሉ ዓውዲ ክቕጽል ድማ ተስፋ ንገብር ምክንያቱ ኣብ ሳይንስን ምርምርን ዝተመርኮሰ ሕብረተሰብ ወዲቑ ኣይወድቕን እዩ ሓደ ሰብ ኣብ ፌስቡክ ጽሒፍዋ ዘሎ ገለ ካብቲ ዝያዳ መጽናዕቲ ክግበረሉ ንደሊ ይብል ኣሎ ብዛዕባ ኢኮኖሚክ ዴቨሎፕመንት and I would love that ናይ ቁጠባ ጥራይ ቁጠባ ናይ ኤርትራ ብኸመይ ተበራብሮ ኣብ ዝብል እውን ሓደ መጽናዕቲ ከምዚ ኮንፈረንስ ክግበር እንተዝኽእል እውን ብሪልየንት ምኾነ ነይሩ ኣብኡ ድማ ብኩሉ መንገዲ ኣብ ውሽጡ ዘለውን ደገ ዘለውን ኩላቶም ተዓዲሞም ብሓደ ክዘራረብሉ ዝኽእሉ ይህምሂን
I think ኣብዚ ክፋል እዚ እውን ይህሉ ኸውን እዩ ብሓፈሻ ግን ናብ ቁጠባ ጥራይ ዘተኮረ ሓደ ከመይ ጌርካ ኢንቨስተር ተምፅእ ኢንቨስተር እንታይ ከማላ ኣለዎ ብኸመይ ክስርሓሉ ይኽእል ኣበይ ዓውዲ ኢንቨስት ክግበር ዘለዎ እንታይ ዓይነት ኢንቨስትመንት ዕድላት ኣሎ ብኤርትራ ነዚ ጉዳይ እዚ ብሰፊሑ ክዝረበሉ ሓደ ኮንፈረንስ ዝግበረሉ ፅቡቅ እዩ ፖለቲካ ሪፎርም እውን ይለውፅኡ ነይሩ ንኣብነት ኣብ ፖለቲካ ክበሃል ከሎ ኣብ ፕሮፐርቲ ራይት ሰባት እንታይ መሰላት ኣለዎም ንብረት ናቶም ብክሳዕ ክንደይ እንታሽሙ የለን እዚ ሕግዝ ማለት ኣይኮንኩን ግን ዝያዳ ከምዚ ዓይነት ዲስካሽንስ ክግበር ከሎ እንታይ ዝፈጥር ነቲ ዘሎ ሕግታት መሊሱ ከም ዝንፅር ይገብሮ ናብቲ ህዝቢ ድማ ብዝለዓለ ኮሚኒኬትድ ከም ዝኸውን ይገብሮ ስለዚ ከምኡ ድማ strengthening international partnerships and understanding ይብላሎ facilitating dialogues on government policy innovation and reforms ኣብ ገለገለ ፖሊሲታት ድማ ለውጢ ንምግባር ኣገዳስነት ክህሉ ይኽእል ከምኡ ድማ providing a platform to discuss peace building ከምኡ ድማ ነቲ ባይታ ናይ ሰላም ንሰላም ከመይ ጌርካ I think ሚኒስትር ቱሪዝም ናይ ኤርትራ ዛዕባ ሰላም ሓደ ሲምፖዚየም ገለ ገይሮም ከም ዝነበሩ ምክንያቱ ሰላም እንተሎ ቱሪዝም ዝህሉ ብዝብል ስለዚ again ፖለቲካ ሪፎርም ክበሃል ከሎ ምርጫ ፓርቲታት ምትእትታው ገለ እሱ ካልኣይ ደረጃ እዩ ኤርትራ ኣብዚ እዋን እዚ ቀስ ብዝበለ መንገዲ ግን እቲ ፖለቲካ ንቁጠባ ስለትንክፎ ኣቡ ከመይ ጌርካ እቲ ፖለቲካ ኣብ መንጎ ፖለቲካን ቁጠባን ዘሎ ርክብ ከመይ ጌርካ ዲስካስ ትገብረሉ እሱ እውን ኣገዳስነት ኣለዎ መስለኒ ከምኡውን ኖውሌጅ ኤክስቼንጅ ከምኡ ድማ ናይ ደገ ዘሎ ዓቕምታት ናይ ወፃእተኛታት ዓቕምታት ምስቲ ኣብ ውሽጢ ዓዲ ዘሎ ኣወሃሂድካ ይህን ምሂን ኢልካ ተመያይድካ ኣብቲ ውሽጢ ዓዲ ዘሎ ብዙሕ ነገራት ኣብ ብዙሕ ነጥብታት ማዕቢሎም ከም ዘለዎ ክንደይ ቪድዮታት ርኢና ክንደይ ነገራት ርኢና ኣለና ካብ ደገ ክመፅእ ዝኽእል ከመይ ጌርካ ብሓደ ክሰርሕ እሞ ዝላ ንክትፈጥር ክሕግዝ ዝኽእል ነገራት እውን ከምኡ ድማ building bridge between Eritrean scholars and the global academic community ከምኡ ድማ ናይ ኤርትራ ምሁራት ምስ ናይ ካልኦት ዓለማት ምሁራት ብሓደ ቢንቶ ፈጢርካ ነቲ ዘሎ ፍልጠት ተጠቒምካ ንላዕሊ ክትከይድ highlighting success stories ከምኡ ድማ ኣብ ኤርትራ ዘሎ ብቢዝነስ ብኣካደሚ ብጥዕና ብካልእ ኩሉ ኣብ ኤርትራ ዘሎ ፅቡቅ ዜናታት ፅቡቅ ነገራት ናብ ደገ ከም ዝወፅእ ንዑ ድማ success stories ሓደ ሰብ ከይዱ ቢዝነስ ሰሪሑ ንኣብነት ኣብ ጋሽ ባርካ ሕርሻ ገይሮም ዝማዕበሉ ሰባት እዚኣቶም ዝያዳ ክገልዕሉ ዝኽእሉ ንሳቶም ናቶም ሓበሬታ ንደገ ወፂኡ ሰባት ከምኦም ንክኾኑ ክብገሱ ከምኡ ድማ ኣብቲ ባህላዊ ጉዳያት እኳ I think ዝጎድለና የለን ብዙሕ ግዜ ብመንገዲ ፌስቲቫላት ኣብ ደገና ብዙሕ ይግበር እዩ ኣብ ዓውዲ ባህሊ ፅቡቅ ከይድና ኣለና ኣብ ካልእ ጥራይ ከምኡ ክንዱ ክግበር ኣለዎ ዝብል ናተይ እምነት ኣለኒ ናይ ብሓቂ ደስ ዘብል ኩነታት እዩ ንግረ መንገደይ ኣብዚኣ ክሰግራ ኣብታ ናይ ወልኪ ሰገር ከለኹ እዚ ወዲ እዚ ሓንቲ ቪድዮ ገይሩ ከም ዘሎ ርኢና ኣለና እዛ ቪድዮ እዚኣ ኦልሞስት ከባቢ ክንደይ ሰብ ርኢዋ ኣሎ መሲልኩም 2.5 ሚልዮን ህዝቢ ርዮም ኣሎ ኣብ ዩቱብ ዓብይ 14 ሚልዮን ፎሎወርስ ሰብስክራይበርስ ዘለዎ እዩ እዛ ቪድዮ እዚኣ ድማ ብዙሕ ሰብ ርኢዋ ኣሎ እቲ ዘቕረቦ ኩነታት ተሪኢኻዮ ብሓፈሻ ንኤርትራ ናይ ጥልያን ምስሊ ዘለዋ ከም ዝኾነትን ብዙሕ ናይ ጥልያን ባህልን ኣካይዳን ከም ዘለዋን ቅርስታት ከም ዘለዋን ዝርአ ነገር ከም ዘለዋን ንክትሪእያ ደስ ተብል ኮሜንት ናይዛ ቪድዮ እዚኣ ኬትኩም ተሪኢኹሞ ንብሓቂ ንፉዓት ኤርትራውያን እውን ይሳተፉ እዮም ኣባ የስ እቲ ገዛውቲ ኣዝዩ ጥንታዊ ሙሉእ ዘይጉዱል ታሪክ ዘለዎ ብዙሕ ፅቡቅ ነገር ዘለዎ ምዃኑ እዮም ዝነግሩ ግን ዕቃበ ከም ዘድልዮ ኣብቲ ኮሜንት ተሪኢኻ ናይ ብሓቂ ኢንተርነት ዘይብላ እዛ ሃገር እዚኣ ድሕርቲ ዝብል ውሑድ እዩ እዚ ሃገር እዚኣ ተባሃጊት ሂወት ናይ ቀደምና ተዘኻኽረና ሃገር እያ ስለዚ ናብዚ ሃገር እዚኣ ከድና ክንሪያን ክንበፅሓን ደስ ምበለና ተስፋ ዘለዎ ሃገር ዝብል ብዙሕ ኮሜንት ኢኻ ተንብብ ናይ ብሓቂ እዚ ሰብ እዚ ጥራይ ንኤርትራ ብዙሓት ቱሪስትስ ክመፅዋ ከም ዝኽእሉ ገይሩ ኣሎ ጥራይ ከመይ ጌርካ ነዚ ነገር እዚ ፋሲሊቴት ትገብሮ ከመይ ጌርካ ትጥቀመሉ ከመይ ጌርካ ነቲ ክመፅእ ዝኽእል ኩነታት ብፅቡቅ መንገዲ ኣገይን ቱሪስትስ መፅኦም ብዛዕባ ኤርትራ ካብቲ ዘምፅዎ 2,000 ዘይከውን ዶላር ናይ 20,000 ክሳራታት ናይ ሚድያ ፀገማት ዝፈጥሩ ከም ዘሎ ርኢና ኣለና ኔጋቲቭ ስእሊ ናይ ኤርትራ ኣብ ምግዋሕ ስለዚ ጥንቃቐ የድልዮ እዩ ብሓፈሻ ግን ናይዚ ዩቱበር እዚ ኩሉ ኣፍ ደገ ከፊቶም ዝሃብዎ እውን ደስ ብለኒ ምክንያቱ ብጣዕሚ ፅቡቅ ዝኾነ ኣድቨርታይዝመንት ንኤርትራ ገይርላ ኣሎ ነቲ ሜንዩ ብምርኣይ ንኤርትራ ድማ ብፅቡቅ ስእሊ ክገልፃ ዝኽኣለ ዩቱበር እዩ ነዚኦም ከምዚኦም ዓይነት ሰባት ላይክ ብምግባር ክንተባብዕ ኣለና ነቶም ኣሉታ ናትና ዝገብሩ ድማ ኣንፃሮም ብምኻድ ሓደ ሰብ ከምዘይርዮም ኣሉታዊ መልሲ ሓሰውቲ ምዃኖም ድማ ብምግላፅ እውን ክንከላኸል ክንክእል ኣለና ናይ ብሓቂ እዛ ቪድዮ እዚኣ ብዙሓት እውን ሪኣክት ግበረላ ኢልኩም ሓቢርኩም ኢኹም ሓቅኹም ኢኹም ዝግበኣ ቪድዮ እያ ነይራ ሕጂ ምናልባት ግዜ ተረኺበ ክምለሰ ናብ ኣወል ስዒድ ክንሓልፍ ቀንድፍ ፍናዊ ሸነኽ ሓቆም እዮም ከምዚ ኣብዚ ዝሓለፈ ዕቑድ ዘጋጠመና ማለት እዩ ኣነ የማኺረየን ክትብል ኣፋ ኸፈተት እሞ ኢሉ መፂለን ዝጥበብ
نفس ما يكديبا بأفكن حيسكنات نعواف عنقر عبيا أول سعيد ما تشم أبزي لنكني بزعبو بزو حد جنداتات ندي تغير نيرو تلطفي لمسجد ما كابت سفح لبونو بلو سخونة مغريه بلو بزيات مسكل ترقابت بحدا بفغرن سنيتن تنبر نبرت حدا حماق جزيه مسيوقنا حيال وحج متسمو إذا عواف نفيرن سقرا أو سلازغلا مفل لاي مت أمو عنقر عب نتاي نكبر مسبلا أحواتي كلتي غنه نحن تعنسيت ببحدج أفاتا بأفكن حيسكنا تبرا أنا رما أما أكل بأفي حزمو سلستينا بسلام نزو حج نسوقرو تبلن تقبلنا نبراري جمرا نفس ما يكريبا مجمرا قنا أبتحت زنورو انساتات بمقرم أنت خميز بلا بالحيوزي كما بيلو مسئل لنزتبب ورمنا مخرن كبلي يسمع امو ويو حمام انا زل خفا عنقر عب انا اما خيريا كتبل عفا خفتت امو اتعنشت سلز فنوتو نابو حج تدربيا هو تحلفت زبليو أبيت لبونا نلباب عمتولي قداي مسيل كان تامساكا عنديو لو مزاح جزم اللسا ملس نخملس بزي أننت سلزي تعلل أنا مبال كدليني امو نابتم كحتن أننتنا تسقيعهم كي تسمعوا أريمكم تردوا إلين مبال زاكلي وركحوا باي أنا قبل كاب تفاضل لي بزعبا عقبابا السرار حيك على لكم إزمل سيفتسمو نفتو تيترايو أنا حنت سحفت مسحاسبكوا بزعبا تقبلو دلي زلخو نطبتات يحس يقولوا دي يقولون مس نفسي زرارب شعنا بزوريا يتمت فتي ما زي فلطون تخوينة زفلطو يحتت نخفلت فريحي يفلتني زي يقولوا اي يقولوني نخبل فتي ما يحفرني زفلطوني يفلطو وامزي مودق فلطي أمبي بيكونكن ودي غيز فلطو جيجاب سباتا يكونكن تجاجيز فلطو سرفي إلومني كونكن تساري فيز فلطو كابز كلون تاي تماهير كان تبالكمني محتات من باب متصور انت تجاجي خادمة تجاجي مبال انت ودي أكادما حمد كان جيفكا متنسى شعو ممراش تماهيره نحن تتصحفتي متصحفتي وكسلا مورات يحتت بوليتيكانياتات اوفيسوم يخحكوهم نهايمانوت سبات يوكس كوت أخي ترفع حسابات يكون مسنيتا فيديون صحفن يفتش شعو صحفيات فيفا نسبات ينبمولهم ريتون تزيله نمس نعتي عطو يشمدد يوحطو يسأل يفنو حنت فيديو إز مسرح تحلف ولد هاريات يابزاز زني موبايل طوي غيلف لفني حلافنا الذهبني زحت النهزب سلازلو كلتي هايمانوتات يخبرون يحلون بوليتيكا هجري يخبرون يحلون بعبيجن درتي يفلت عنفتي يللي أبي عدله نينا يحبرت السباق القل فلت حق هجري سجاب أبين خنكساغس يزفكر اللي يزفلت أبا الهجرة وأقل قلوتي تبو حجنا بتمال نمتا أبفانا تلفزيون نحجن سرعتنا هجري بعبيون مرح هجري نبحرن مدرن هجري زتنكف مدب مستسرح كمل سلم سلاز نبرو مدب عدالي سلازي تارجيتي نتصور نيرو مالتي نب هجرهم استملسو أجايش نيروم أزون كلاي تارجيت مالتي سلازي عود سرح كم سرح كلما رجسني مخنياتو بتعذب تيستجم جمس لزغونه سلاقن حدا نجر كجبر كل جزء يركسني أزي أتعينا نفلط غالسي تمال انتاي يرم مسلوكم بغل الزبالة نخنرادا أزي نقوام زملكت تحستوز اللو فيديو نايبعال دانيال تخلاي إذا أمسولو عدهم تمولسو إيرتراويان دما أكاتي تنيرو سلازي اتاب جيجا مقدس تنحمو كم مهارن عدوكم اللسن الندليو زيجا تسني لو خي سمع مو نابلو بخي ملس ناي دانيال زينا كشفن ونيروم نتي أما حبراو مرخبي تسن إلو كنتات هاجرو زكتاتل السلامة ودما تنفاس خلقون يروم سلازغ سيتن وزلوم شنخم فتاش آتيم أزي زربربنا لي اتاخسيتن التغلي لهم زحسبوا هايمانوتي شمي أول سعيد سلازغونه أبا تخل هايمانوت دما تغاتا سم صادق أبونا تخل هايمانوت سلة مساسل لهم ويو تخفالو وحوح قبلو نبور نيرو سلاماويان كربشو دما قدن كوينو سلازي أنا دما لب فتوتي أرجع نبلعت ودق
أنتم أحوات أرثوذكس توهدو دما بحنت تقصاوار يا باولوس كفانوكم نلبونا እዚኦም ንኽብዶም እዮም ዝግዙ ብጥዑም ዘረባን ብምጥባርን ድማ ነገር ህታት የስሕቱ ይብል እሞ ብላዕቲ ውዳቕ ድማ ታሪኾም ከብዶም ክብሮም ድማ ነውሮም ምዃኑ ፈሊጥኩም ናይ ኣዘራርባ ጌጋታት እንተለኒ ባዕልኹም እንዳኣረምኩም ነዞም ጉዙኣት መቸም ኣወል ስዒድ ምምላሱን ፅቡቕ እንድዩ ናይ ሃይማኖት ጉዳይ ስለ ዝኾነ ገለገለ ሰብ ክትንከፋይ እንደልን ኢና እንተተሓቀ ግን ኣብ ካልእ ቪድዮ ናተይለየ ነይረ نقرأ من قدقن كندي فلتتن أقدر سحبريتهم ونزرج حلو ناول سعيد نمقصاي تزل وصل وانملاي مخاند مارينا لنا تا فيديو زقبرا قالك فالترا شير جير زلهم أب هدمنا خيتكم سمعوا بتعمي حتى أرن بوز حبريتها زلوانيا يغني لنا أول سعيد جاينا بركان قنت مليسكا كدمتنا حزب سميكا ما أرمت الكامم ساكا مو توسخ فلتت مع بكاون كم تبونا قريز وزدو بتقين بتي كابول سعيد زي ما تزول سرحات نبحكي لواتن أقداسن سلزخوني تغسل تراينا نتبابعو أبتزر لو بوتانا خدنا لايك مكبار سبورت مكبار ناول سقدما أمنا أقداسيو دايما دايلوم كاب تخل زبلو نيشتج أفنا وسدو أجندا نخفطرو يمني أب نفسه كفيديونا أول سعيد أجندا يم تفطرو زخانتاي كنت منتاي قبل علي فرق كم زلوا من تارجت أسيرهم كم زلوني خاطري نسدما كبير تراس لزقبرو زلو فيديو تاتناتو زرع على وتسي تاون نتعلو يغني لنا أول سعيد أدمنت أناني هبكا نخلهم تخطاتلتنا الشانل دما يغني لنا ناتكم حجز لايك مقباردي سبورت مقباردي كومنت مقباردي بخلو تتقبروا الناس ما حسنكو مزات أنت درف قد فكم كما خ عينت كرطوي لك ويتبلت مسمس بالفتم ستبكلت من مولا كما خي عينت مع رأفال وزملت كوتشاف نبجاف خفضم ستتنكفلت قارصو ششاكي بانديراي مامي تايت بغتي فناتيتين بعقلي على كحناي لناخي كم مهارالو تايتي بانديراي تتمتمني